ንመንግስቲ ስለዝተቃወሙ ጥራሕ ረሽኑ እቶም ዝረሸኖም ሰባት ድማ ብኣንበሳ ዘብልዕ ጨካን ጀነራል ታሪክ እየ ክነግረኩም ለማዓንቲ። ሰላም ዩቲዩብ ከመይ ኣለኹም? ሳኒ እየ። እዚ ሰሰና ዩቲዩብ ቻነል ሰብስክራይብ ዘይገበርኩም ሰብስክራይብ ግበሩ። እስካብ መጨረሻ እዚ ቪድዮ ምሳይ የጽንሑ ሰሰና ይናኹም። ተፋለጥዎ ታላል ዳቃቅ ይበሃል። ታላል ኢልና ንፀውዖ ታላል ሶርያዊ እዩ። ኣብ ሃማ ትበሃል ናይ ሶርያ ከተማ ድማ ይነብር። እዚ ወዲ ሰላማዊ ዝበሃል ህይወት ዝነበሮ ሰብ እዩ። መዓልታዊ ናብ ጉልበት ሰራሕተኛ ኮይኑ እዩ ዝሰርሕ ነይሩ። ካብኡ ድማ ንእሽተይ ኢኮኖሚ ዕብይ ምስ በለሉ ታክሲ ገዚኡ ና ታክሲ ሹፌር ኮይኑ ዝሰርሕ ዝነበረ ወዲ እዩ። ፀባዩ ግን ፅቡቕ ዝበሃል ፀባ የነበሮ እዩ። ምስ ብዙሕ ሰብ ይጨቃጨቕ እዩ ነይሩ። ጉረኛ እዩ፣ ተንኮለኛ እዩ። ካብኡ ድማ ተብኣሲ እዩ። ምክንያቱም ጂም ብጣዕሚ እዩ ዝሰርሕ ስፖርተኛ እዩ። ብጣዕሚ ገዚፍ ዝበሃል ሰውነት ዘለዎ ሰብ እዩ። በዚ ድማ ምስ ብዙሕ ሰብ ይበኣሲ ነይሩ። ክብርለ ነይርዎ። ብጣዕሚ ብዙሕ ሰብ የኽብሮ እዩ ነይሩ ዝወዲ እዚ። ሓደ መዓልቲ በዚ ምክንያት ንሓደ ሰብ ትኹረት ይስሕብ እሞ ኣብ ዓይኒ ዝወዲ እዚ ኣቲ። እዚ ሰብኣይ ዝመን እዩ? እዚ ሱሄይል አልሃሳን ይበሃል። እዚ ሰብኣይ እዚ ብርጋዴር ጀነራል እዩ። እዚ ሰብኣይ ታይገር ወይ ድማ ነውሮ ኢልኩም ፀውዑን ኢሉ ብተወሳኺ ድማ ታይገር ክፍለ ሰራዊት ወይ ድማ ነውሮ ክፍለ ሰራዊት ዝበሃሉ ሓያል ናይ ፍሉይ ሓይሊ ወይ ድማ ስፔሻል ፎርስ ሰራዊት ኣዛዚ እዩ ብርጋዴር ጀነራል ሱሄይል። እዚ ጀነራል እዚ ንታላል ይሪኦ እሞ ካብኡ ዋይ ዝወዲ እዚ ኣብ ናይ ሰራዊት ከኣቲ እኒአዎ ኢሉ ይሓስብ እሞ ንታላል ፀዊዑ ናብ ታይገር ክፍለ ሰራዊት ይሓውሶ። ድሕሪኡ ታላል ናብ ነውሮ ክፍለ ሰራዊት ምስ ኣተየ ፅቡቕ ዝበሃል ነገር ከርኢ ጀሚሩ። በተለይ ንዞም ናይ ሰራዊት ኣመራርሓ ብጣዕሚ እዩ ዝእዘዞም። ካብኡ ድማ ጨካኒ እዮም ዝለልኩም ሓያል እዩ። እዚ ነገራት እዚ ምስ ረአዩ እዚ ሰብኣይ እዚ ናብ ዓብይ ደረጃ ነልዕሎ ኢሎም ናብ ናይ ሃማ ኤርፎርስ ሓላፊ ይገብርዎ እሞ ኣብ ትሕቲኡ 1500 ሚሊሻታት ክእዝዝ ይጅምር ማለት እዩ። ብዙሕ ከይፀንሐ ኣብ ሶርያ ኩናት ሕድሕድ ይለዓል። ኣብ መንጎ ን25 ዓመት ብውልቀ መላኽነት ንሶርያ ዝመረሐ በሽር አልዓሳድ ምስ ነዚ መንግስቲ ዝተቃወሞም ቃልሲ ዝጀመሩ ንነፃነት ዝቃለሱ ተቃወምቲ ሰባት ወይ ድማ ውድባትን ኩናት ሕድሕድ ይለዓል። ኣብዚ ግዜ እዚ እዩ ድማ ጀነራል ታላል ጭካንኡ ክወፅእ ወይ ድማ ጭካንኡ ብግልፂ ክረአ ዝጀመረ ማለት እዩ። ሓደ መዓልቲ እዚ ናይ ሕማቕ ተግባሩ ሃይሉ ጀሚርዎ። መጀመርያ መዓልቲ ኣብ ናይ ሃማ ኤርፖርት ከይዱ ኣብኡ ዝነበረ ነዳዲ ሙሉእ ንሙሉእ ሰሪቑ ይወስዶ። ግን ማንም ክናገሮ ይኽእል እዩ፣ ምክንያቱም እሱ እዩ ጀነራል። ድሕሪኡ ድማ ኣብ መኽዘን ዝነበረ ንዞም ድኻታት ወይ ድማ ብጦርነት ዝተጎድኡ ሶርያውያን ተባሂሉ ዝመፀ እኽሊ ሙሉእ ንሙሉእ ይሰርቆ። ሕሰብዎ ሶርያውያን ብጣዕሚ ኣብ ችግር እዮም ኣትዮም ነይሮም። እዛ ከተማ ሓመድያ ተቐይራ ነይራ። ረእይዎ እዚ ህዝቢ ብጣዕሚ ኢሉ ሕዝን ረእይዎ። ግን እሱ ሰሪቑ ናባዕሉ ወሲዱ ናብ ካሊእ ዓዲ ክሸጦ ጀሚሩ ማለት እዩ። ሕሰብዎ እሞ ኣብ ሶርያ ቸጊርዎ ምስ ናብ ኢትዮጵያ ናብ ዓድና ኳስ ተሰዲዶም መፅኦም እዮም እዞም ሰባት እዚኦም። እሱ ግን ብለይ ምንም ሕንከት እዚ ናይ እኽሊ ና ሰራዊት እውን ኣይቐርዩ ና ኩሎም ና ሰረቐ ምውሳድ ወይ ድማ ምሻጥ ጀሚሩ። ካብኡ ድማ ካብ ነበርቲ ናይ ሃማ ከተማ ዝኾኑ ሲቪልያን መኪኖኦም ይምንጥሎም እሞ ካብኡ ታርጋ ቀይሩ ንኻሊእ ቦታ ወሲዱ ይሸጠን፣ ሓሽሽ የዘዋውር። ካብኡ ድማ ብዝኸፍኦ ነገር ድማ ካብዞም ድኻታት ህዝቢ ናይ ሃማ ከተማ ደቆም ይወስዶም እሞ ደቆም ዓፊኑ ይኣስሮም እሞ ካብኡ ድሕሪኡ 2 ሚልዮን ናዝዓዲ ቅርሺ ኣምፅኡ እስካብ $35,000 እዩ። ሕሰብዎ ኣምፅኡ ደቅኹም ክሰደልኩም ተለይ ኮይኑ ኣይሰዶሚ ክቐትሎም እየ ናበለ ናፈራርሐ ብዙሕ ቅርሺ ይእክብ ነይሩ። ሓደ እዋን ኣብ 2015 ጀነራል ታላል ካብ ሓደ ዙ ወይ ድማ ናይ እንስሳት መዕቆቢ ማእኸል ከይዱ ኣንበሳ ሰሪቑ ናብ ሃማ ኤርፖርት ሒዝዎ ይመፅእ። ኣብዚ ግዜ እዚ ሶርያ ኣብ ሓያል ሕድሕድ ኩናት እያ እኒኣ። ብጣዕሚ ኩሉ ሰብ ኣብ ተጨናነቐሉ፣ ካብ ሃገር ኣምሊጦም ሰባት ኣብ ዝኸድሉ፣ እዚ ዓዲ ኣብ ዝበረሰትሉ፣ ህንፃ ኣብ ዝፈርሰሉ፣ ካብኡ ድማ ብዝኸፍአ እዞም ተቃወምቲ ተባሂሎም ዝሕሰቡ ሰባት ዝእሰሩሉ፣ ዝርሸኑሉ፣ ቶርቸር ዝግበሩሉ ብጣዕሚ ዘግናኒ ዝበሃል እዋን እያ እኒኣ ሶርያ። ኣብዚ ተቃወምቲ ምእሳር ብዓብይኡ ድማ ዝፅውዑ ናይ ጀነራል ታላል ሰራዊት ወይ ድማ እዞም 1500 ሚሊሻ ዝበልኩኩም እሶም እዮም ነይሮም። ብጣዕሚ ከም ባዕሉ ጨካናት እዮም ነይሮም። ብዙሓት ተቃወምቲ እዮም ዝበሃሉ ሰባት ዝተሓሰበ ይኹን እንተቃዋሚ ይድግፍ እዩ ዝበሃል
ኩሉ ይኣስሩ ይርሽኑ ብጣዕሚ ሕማቕ ነገራት እዮም ዝገብሩ ነይሮም ብፍላይ ድማ ጀነራል ታላል እዞም ተቃወምቲ ተባሂሎም ዝተሓሰቡ ሰባት ዝተኣሰሩ ሰባት የምፆም እሞ ካብኡ ይርሽኖም ድሕሪኡ ምስ ረሸኖም እቲ ዝረሸኖም ናዞም ሰባት ናዝ ሬሳ ስጋ ናቆረፀ ነዚ ኣንበሳ ሒዝዎ ዝመፀ ይምግቦ ነይሩ ካብኡ እዚ ነገር እዚ ድማ ብጣዕሚ ልሕዝን ድማ ብኩርዓት እዩ ዝገብሮ ነይሩ ንዞም ሰባት ቀቲሉ እዚ ስጋ ቆሪፁ ንዘንበሳ ናሃቦ እዚ አንበሳ ባዕሉ ድማ ንዞም ሰባት ናበልዖም ፈረስ በኣካላ ብሂወት ናሃለየት ሒዝዋ ይመፅ እሞ ካብኡ ዘንበሳ በኣካል ናሃለየት ክበልዓና ገበረ እዚ ቪድዮታት እዚ ባዕሉ ይቀርፅ እሞ እዚ ቪድዮ ኣብ ሶሻል ሚድያ ፖስት ይገብሮም ነይሩ ብጣዕሚ ድማ መነጋገሪ ቪድዮታት ክኾኑ ጀሚሮም ማለት እዩ እዞም ቪድዮ እዚኦም እዞም ቪድዮ ከሪአኩም ነይረ ግን ድማ ዩቲዩብ ስለለይፈቅድ ካብኡ ድማ ብጣዕሚ ዘግናኒ ስለ ዝኾነ ክሓልፍኦ እየ ግን ብጣዕሚ ጭካንኡ ዘርኢ ቪድዮታት እዮም ግን እዚ ጀነራል ንዞም ተቃወምቲ ብቻ ይኾነይ በደል ዘውፅሐሎም ነይሩ እዞም ኣብ ትሕቲኡ ዘለዉ ሰራዊት እውን ብጣዕሚ ዝጭቁኖም ነይሩ ጨካኒ እዮም ዝለወልኩም ፅቡቕ ነገር ኣየሪኦም ነይሩ ብዚ ድማ እዞም ትሕቲኡ ዘለዉ ሰራዊት ብጣዕሚ ይናደዱ እሞ መረረቶም ናብዞም ላዕለዎት ኣመራርሓ ናይ ሰራዊት የቕርብሉ እዞም ላዕለዎት ኣመራርሓ ናይ ሰራዊት ድማ ከም ዝነገርኩኩም እዚ ፖስት ዝገብሮ ቪድዮታት ኣብ ልዕሊ እቲ መንግስቲ ወይ ድማ ናይ በሽር አልዓሳድ መንግስቲ ፕሮፓጋንዳ መልዕሊ ኮይኑ ካብ ደገ ዘለዉ ሚድያታት እዚ ስለ ዘናዶም ዝነበረ ካብ ሰራዊት ክባረር ይውስኑ እሞ ኣንበስኡ ሒዙ ካብ ሰራዊት ተደርቢዩ ይወፅእ ካብኡ ካብ ወታደራዊ ስልጣን ምስ ተገለፈ ናብ ቢዝነስ ዓለም ኣትዩ ስራሕ ይጅምር ግን እዚ ወዲ ሕማቕ ነገር ምግባር ኣየቋረፀኝ እኒኦ እስካብ ሕዚ ብጨካኑ እዩ እኒኦ ነዳዲ ይሰርቕ ኮንትሮባንድ ብቻ ይሰርሕ ካብኡ ሕልፍ ኢሉ ድማ ናይ ሰብ ኣካላት እናውፅአ ናብ ካሊእ ዓዲ ምሻጥ ይጅምር ማለት እዩ ሓደ እዋን እዚ ናይ ሶርያ ሕድሕድ ኮይናት ብጣዕሚ እናኸበደ ይመፅእ ብፍላይ ድማ ንናይ በሽር አልዓሳድ መንግስቲ ማለት እዩ ብዚ ምክንያት ድማ ንጀነራል ታላል ናብ ሰራዊት ተመሊሱ ከገልግል ፃውዒት የቕርብሉ እሞ ናብ ሰራዊት ተመሊሱ ከገልግል ይጅምር ግን ብዙሕ ከይፀንሐ እዞም ንመንግስቲ ተቃዊሞም ኩናት ዝኸፈቱ ተቃወምቲ ሓይልታት ን14 ዓመታት ድሕሪ ቃልሲ ንሶርያ ሓራ የውፅዋ እሞ ናብ ከተማታት ሓራ እውን ይኣትዩ ድሕሪኡ እዞም ተቃወምቲ ሓይልታት ንብዙሓት ከተማታት ሓራ ውፅኦም ንሃማ ከተማ እውን ሓራ የውፅዋ እሞ ኣብ ከተማ ኣትዮም ናሃለዩ ጀነራል ታላል ካብ ሃገር ከምልጥ ብመኪና እናኸደ ናሃለየ ኣብ መንገዲ ክሕዝዎ ተለው ፎቶ እዚ ይመስል ድሕሪ ሰሙን በዚ ጨካን ጀነራል እዚ ን10 ዓመታት ዝተበደለ ናይ ሃማ ከተማ ህዝቢ ግልብጥ ኢሉ ናብ ፅርግያ ወፅዩ ኣብ ዝተረኸበሉ ብማሕነቕቲ ቀቲሎምዎ እዚ ይመስል ቪድዮ እዚ ህዝቢ ድማ ተሓጓሱ ኣብ ፅርግያታት ወፅዩ እናገለፀ ነይሩ ረዮ ብጣዕሚ ዝገርም ታሪክ ሕዚ ግዜኻ መሲልካ ብዙሕ ነገር ክትብድል ትኽእል ኢኻ ኣብ መጨረሻ ግን እዚ ግዜ ናይኻ ይኾነይ ናይ ኢድኻ ክትረክብ ኢኻ ዝብል መልእኽቲ ዘለዎ ቪድዮ እዩ እስካብ መጨረሻ እዚ ቪድዮ ምሳይ ፀኒሕኩም ስለ ዝረኣኹም ቴንኪዩ ላይክ ሼር ሰብስክራይብ ምግባር ኣይትረስዑ ሰሰናይ ንኣኹም